ኢየሱስ ጎይታዬ አሜን ንዑስ ወላ ሓን ዝጨንቆ ነገር የለን ሃሌሉያ ሰማይን ምድርን ዝፈጠረ አምላክ ሃሌሉያ ኩሉ ዝግዛእካ አቦ ሃሌሉያ كله عبيد كايو كله عبيد كا كله عبيد كا
Aloha, Aloha,
وعدها عيركبن بأعسر أسر بلويخا إكسابيهن بلويخا أملاغي بلويخا إكسابيهن هاليلويا ኢየሱስ ጌታ አሜን ሃሌሉያ ክብርን ስሙ ሃሌሉያ ክብሪ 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 ሕጂ ድማ መሊስና ከናምልኽ ኢና ሃሌሉያ አምላኽ ኤልያስ አምላኸይ ይኹን ብሎ ኢና ሃሌሉያ በሓዊ ዝምልስ ሃሌሉያ هاليلويا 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 كم زي بلا إزل أملاخ يزلنا آمين هاليلويا أملاخ ناس كم زي بلا أملاخ آمين زي الزارب مسمع زملس أملاخ يزلنا هاليلويا قلت حيال أملاخيو أملاخيلس أملاخيو بحوز ملس نمنناتو عبتت عررتو قلت حيال أملاخيو هاليلويا إزي أملاخ إزي هاليلويا إزي نقوس إزي يسعى موداتا كساليني كمرحانني إزي أملاخ إزي أملاخيو إزي نقوس إزي هاليلويا يسعى موداتا كساليني كمرحانني أملاخيو بحوز ملس نمانناتو أبتعرفتو تقلت حيا الأملاخيو أملاخيو
نقوزي نقوزيو ساعة موداتا كساليني كمرحانيو إذا أملاغيو إذا نقوزي نقوزيو ساعة موداتا كساليني كمرحانيو أملاغيو بحوز مليس لما نناتو أنت تعرفتو زيقلس حيا الأملاغيو أملاغيو بحوز مليس لما نناتو أنت تعرفتو زيقلس حيا الأملاغيو إذا أملاغيو إذا نقوزيو سامو وكاتا كساليني كمرحانيو إذا أملاغيو إذا نقوزيو سامو وكاتا كساليني كمرحانيو يا ونادو زقلاتي وتيمو زي قلبي أحبو زيهم لعفنا بستكاس خليني لبنيقو يا ونادو زقلاتي وتيمو زي قلبي أحبو زيهم لعفنا بستكاس خليني لبنيقو أملاغيو إذا نقوزيو سامو وكاتا كساليني كمرحانيو إذا أملاغيو إذا نقوزيو سامو وكاتا كساليني كمرحانيو يا ونادو زقلاتي وتيمو زي قلبي أحبو زيهم لعفنا بستكاس خليني لبنيقو يا ونادو زقلاتي وتيمو زي قلبي أحبو زيهم لعفنا بستكاس خليني لبنيقو إذا أملاغيو إذا نقوزيو سامو وكاتا كساليني كمرحانيو إذا أملاغيو إذا نقوزيو سامو وكاتا كساليني كمرحانيو إذا نقوزيو سامو وكاتا كساليني كمرحانيو صغير بنقص مارس خمرنا واتونا تقويته ببصغير مقيل معايا تبارك عمنا نصف صغير بنقص مارس خمرنا واتونا تقويته إذا أملاغيو إذا نقوزيو سامو وكاتا كساليني كمرحانيو إذا أملاغيو إذا نقوزيو سامو وكاتا كساليني كمرحانيو إذا أملاغيو إذا نقوزيو سامو وكاتا كساليني كمرحانيو كله دمخاي سيقا برقالي معاس وحيدو كوامرو نلعلي كوامرو نلعلي كوامرو نلعلي كوامرو نلعلي كله دمخاي سيقا برقالي معاس وحيدو كوامرو نلعلي كوامرو نلعلي كوامرو نلعلي كوامرو
ኢየሱስ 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 ንስኻ በይንኻ ሰዓሪ ምዃንካ ሓያል ተዋጋኢ ኢየሱሰይ በይንኻ ንስኻ በይንኻ ሰዓሪ ምዃንካ ሓያል ተዋጋኢ ኢየሱሰይ በይንኻ ንስኻ በይንኻ ሰዓሪ ምዃንካ ሓያል ተዋጋኢ ኢየሱሰይ በይንኻ ኢየሱስ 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 ንስኻ በይንኻ ሰዓሪ ምዃንካ ሓያል ተዋጋኢ ኢየሱሰይ በይንኻ ንስኻ በይንኻ ሰዓሪ ምዃንካ ሓያል ተዋጋኢ ኢየሱሰይ በይንኻ ኢየሱስ ሰላመይ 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 ኢየሱስ ንጉሰይ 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 ንጉስ ሰላመይ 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 ኢየሱስ ንጉሰይ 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 ንጉስ ሰላሜኻ ሰላመይ ንጉስ ክብሪኻ ንጉሰይ ንጉስ ሰላሜኻ ሰላመይ ሰላመይ ንጉስ ክብሪኻ ንጉሰይ ንጉስ ሰላሜኻ ሰላመይ ንጉስ ክብሪኻ ንጉሰይ ንጉስ ሰላሜኻ ሰላመይ ንጉስ ክብሪኻ ንጉሰይ ንጉስ ሰላሜኻ ሰላመይ
ካለሃ ኢየሱስ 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 ኢየሱስ
ኢየሱስ በይኑ ጥራሕ ንጉስ አሜን ንጉስ ጥራሕ ዘይኮነ ኻስ ንጉስ ነገስታት ሃሌሉያ تبارك تخلى كابغان ويتاي بان روت تخلى كاب كاليفورنيا حكي كاب كالغاري او كالغاري اوكي ويلكم ويتاي وان الوت اسكي اوكي بس ايدن يعقوب اسرائيل ويتاي بان ايدن يعقوب كاب اسرائيل ويلكم يدها شي እግዚአብሔር መስገን አሎት አጋሽ ነው የመርታ ጊዜ ተመጣው ይበልና እግዚአብሔር መስገን አጭር በተባታ ከመታን ጊዜ ሳይብን ገበር ሁሉ ጊዜ ገብረ መታ ዋጪና ወባን 20 እና ተዋጽ ሁሉ ግን ተጥቆሉ ጊዜ ተዛረቦ እና ባና ባህል ከነታአታት ወዝብ ባዕና ነገራት ዛዕባ ይሽር አንደ ደጎሞ ወባዕ ግን ናብ ቤት አምላክ ንመጽእ ኮለና ማብዙ ጊዜ እንደድጽከ ብዙሕ ጊዜ ካብ ብፍላይ ኣብ ዓዲ ናይ ካርድ ስለዝኾነ የሸግረካ ይሻከ ኣብኢድና ስለዘይንሕዝ ማለት እዩ ግን ከም ባህሊ ናብ ቤት አምላክ ክንመጽእ ኮለና ስጥራሕ ኢድና ተደይ መጻና ጽቡቕ ኣብተን ሰሙን ንገብረን ማለት እዩ መጽሓፍ ቅዱስ መሰረት እዚኣ ሰሙን
ስለዚህ ኩሉ ሻዕ እስኪ ንግሆ ክትወፅእ ከለኹ ኣነ ዳርጋ ብጀካ ሓጎስ እንተደይ ኮይኑ ዳርጋ ኢሞርተል ዳርጋ ክፃኒ ይኽእል እየ ማለት እዩ ስለዚ ከምኡ ሓስብ ስለዚ ቀፃሊ ከምኡ ገለ ትብሉ ኢየሱስ ክርስቶስ ተባሂሉ ሰማይ ጽሊና نحو أملاخ مخان እግዚአብሔር ክብርን አምላኽ ይኹን ቅዱስ አብርሃን ድማ ዝነብር እግዚአብሔር አምላኽ ነትኹ ጎብሮን ክሰርሖን ዝደለየ ድማ ወላ ሓደ ፍጥረት ክኹልኩሎ ዘይክእል ከምቲ ውዱእ ምኽሩን ፍቃዱን ጥራይ ዝገብር እግዚአብሔር አምላኽ ዝኾነ ኢና ነምልኽ ክብርን አምላኽ ይኹን እስከ ዕልልታን ጣቕዒትን ነዚ ኢየሱስ እዚ ክብርን አምላኽ ይኹን እግዚአብሔር ይባረኽ ናይ እግዚአብሔር attributes ናይ እግዚአብሔር ባህሪያት ናይ እግዚአብሔር መገድታት ናይ እግዚአብሔር መርሖታት
ሰብ ክመሃር ጥራይ ደልዮ እግዚአብሔር አምላክ ዝተመስገነ ይኹን እግዚአብሔር በባህሪውን በኻልነቱን በመንነቱን በመገድታቱን እንድሕር ክትፈልጦን ክትመሃሮን ጀሚርካ ሄይ ኩሉ ነገር ደቂቅ ትፈልጡ ዲኹም ደቂቅ እግዚአብሔር ሕያዊ እግዚአብሔር ጻድቅ ካብቲ አእምሮና ክግምቶን ከሐስቦን ዝኽእል ዝብለኩም ደለኹ እግዚአብሔር ጻድቅ ብግብርታቱ ፍጹም እዩ ወላ ሓንቲ እንታይ ያብሉ ናይ ሰብ ነገርስ ክንድዚኣ ክትውሰኾ ወይ ከዓ ሰብ ክንድዚኣ ኸግድለሉ ኣይክእልን እግዚአብሔር ደጊምኩም እስከ እልልታን ጣዓይት ነዛ አምላኽ እዚ እግዚአብሔር አምላኽ ዝተመስገነ ይኹን ክብርና አምላኽ ይኹን ዛ አምላኽ እዚ ኸደንቀናይ ናይ ሓዋ አምላኺ ቅዱስ አምላኺ አብርሃን ይዝነብር ግና ብፍርሃትን ብርዓድን እግዚአብሔር አምላኽ ዝተመስገነ ይኹን ከነገልግሎ ይግባአና ይብሩኻት ሓዋተይ ብመንነቱ ፈሊጥና ክንግዝኦን ከነገልግሎን ይግባአና እግዚአብሔር አምላኽ ዝተመስገነ ይኹን እምበር ኣብ ከምዚ ዝበለ አምላኽ ክንቀርብ ከለና እግዚአብሔር አምላኽ ዝተመስገነ ይኹን ሎሚ አርእስተይ ንልብና ኣብ ቅድሚኡ ነህዳእዮ ይዝብል እታ አርእስቲ ሂበ ዘለኹ ናይ ስብከተይ ንልብናሲ ኣብ ቅድሚ እግዚአብሔር ነህዳእዮ ዝብል እቲ ጥቕስ ቀልጢፈ ኸንብበ እግዚአብሔር አምላኽ ዝተመስገነ ይኹን ሎሚ ፕሮግራማት ብድሕሪት ስለ ዘሎ ክጓየ ምስ ተዋሂብን ዘሎ ግዜ ንዝበዝሕ ካብቲ ጥቕስታት ኣይከንብቦኒ ገለገለ ኣገደስቲ ጥራይ ኸንብብ እቲ መልእኽተይ ካብ መልእኽቲ ሐዋርያ ዮሐንስ ኣብ ተቐዳማይ መልእኽቱ ዝጸሓፎ ሳልሳይ ምዕራፍ ደሎ እዩ ኩሉ እቲ ኮንቴክስት ኣው ዘሎ ኣይከንብቦን ግን ካብ 18 ደላ ጀሚረ ከንብበ ኣቱም ደቀ ብግብርን ብሓቅን እምበር ብቓልን ብልሳንን ኣይንፋቐር ምንም እኳ ልብና እንተነቐፈና ኢሉ ኣብ ኣምላኽ ካብ ልብና ዝዓብን ሕዙለይ ኣምላኽ ካብ ልብና ዝዓብን ኩሉ ዝፈልጥን ስለ ዝኾነ ንልብና ኣብ ቅድሚኡ ነህዳእዮ እሞ ንልብና ኣበይ ኣብ ቅድሚኡ before God Almighty ኣብ ቅድሚ እግዚአብሔር ንልብና ነህዳእዮ እሞ ሎሚ እግዚአብሔር አምላኽ ዝተመስገነ ይኹን ልብና ከሃዲዩ ካብ ሓይሊ ቃሉን ካብ ስልጣን ቃሉን ዝተላዕለ ካብ መንነትን ባህርያትን ናይ እግዚአብሔር ዝተላዕለ ካብ ዕቤት ናይ እግዚአብሔር አምላኽ ዝተላዕለ ካብ ኩለ ፈላጥነቱ ከዓ ዝተላዕለ omniscient God ሐዋርያ ዮሐንስ ብጣዕሚ ከመይ ዝበለ አምላኽ እዩ ዘቕርበልና ደሎ ከመይልና ንልብና ኸነህድኦ ከም ዝግባአናሲ ኣነተን ዲስክራይብ ክገብሮ ከሎ ንእግዚአብሔር ዘገርማንሲ ካብ ልብና ዝዓብን ኩሉ ዝፈልጥን ስለ ዝኾነ ንልብና ኣብ ቅድሚኡ ነህዳእዮ እሞ ካብ ሓቂ ምዃንና በዚና ንፈልጥ ኢሉ ካብ ሓቂ ምዃንካሲ በን ትፈልጥ ኣብ ቅድሚቲ ሓቀኛ አምላኽ ቀሪብካ ኣብ ቅድሚቲ ዓብይ አምላኽ ቀሪብካ ኣብ ቅድሚቲ ኩሉ ዝፈልጥ አምላኽ ቀሪብካሲ ነዚ ዝሻቐል ሸበርበር ዝብል ዝሽገር ዘሸግረካ ልብኻ ነቲ ንኡሽተይ ልብኻሲ ተህድኦ ማለት እዩ ኣብ ውሽጥና ነፍስና ከተሸግረና ከላ ከተጨንቐና ከላ ክንርበሽ ከለናሲ ተቐዳዲምና ናብ ከምዚ ዝመሰለ አምላኽ ቀሪብና እግዚአብሔር ኩሉ ትፈልጥ ኣለኻ እግዚአብሔር ካብ ልበይ ንስኻ አጸቢካ ተዓቢኻ ልበይ ከምዚ ይብለንሎ ስለዝበለንኻ ይሽገር ኣለኹ ይርበሽ ኣለኹ እግዚአብሔር ግን ካብ ልበይ ንስኻ ተዓቢኻ ልብኻስ ካብ ልበይ ይዓብዩ ሓሳብካስ ካብ ሓሳባተይ ይዓብዩ ምኽርኻስ ካብ ምኽረይ ይዓብዩ መገድታትካ ካብ መገድታተይ ይዓብዩ እሞ መጻ ኣለኹ ቅድሜኻ ኣብ ቅድሜኻ ነዚ ልበይ እዚ የህዳእዮ ሎሚ ህዝቢ አምላኽ ክሽገር ኣየድልየካኒ እዛ አምላኽ እዚ እንድሕር ዳኣ ትፈልጦ ኮይንካሲ ክሽገር ኣየድልየካኒ ቀልባዕባዕ ክትብል ኣየድልየካኒ ብሕቶታት ክትምላ ኣየድልየካኒ የማነ ፀጋም ከተላግስ ከተብል ኣየድልየካኒ ክትሃድእ ጥራይ ዘለካ ናይ እግዚአብሔር ቃል ንጹር ይዛረብ ዘሎ ክብርን አምላኽ ይኹን ንጹር ፕሌንሊ ይዛረብ ዘሎ ናይ እግዚአብሔር ቃል ንስልጣን ቃሉ ንኣምነቱ ኮይና
لبنا زاربكم الله ببزح نجار بزو سمعه بزريئه بخونتات كل جزء كونديشنالي يربش زهد نجار ترغب يهدي قال حطوتات مل ما تسقال تخوين خا حقس يبل اتلبنا سي بخوم تراي كان يبلون كان يبلون بخوم تراي እግዚአብሔር ግን ከወደሎ ንልቢ እግዚአብሔር አምላክ ተመስገነ ወላ በሕቶ ኳ ኸሽዑ ተሃድ ወላ አምነው ጽኳ ኸተሃድ ወላ ሁነታት ኩሉ ምርዳ አቢካ ኸሎሲ ተሃድ ግን አብ እግዚአብሔር ልብና አንተ ነቀፈና ኮይ ዝብል ደሎ ልብና አንተ ነቀፈና if there is some sort of condemnation within us after English if our heart condemn us yatብል كندم ندحر زجبرك خويني توشتخا تلبخ ندحر نقفك على خويني ما تخاط رايا أبزي أبيهر كرب أبزي أبيهر كأ كل لبخا زعبن كل زفلت انسلا زخونه نجزي أبيهر زجانق أصل زيله نلبخا يهدأ بمنفسه جيرو يهدأ بقالو جيرو يهدأ ببهرياتو بمجلسي نلبخا يهدأ يقول زي أبيهر أملاخ استمسكنا يخل شو عند هايلنا كاب حق مخانا بزينا نفلت إذا كاب حق مخانا بزينا نفلت تبلد الله حسب أملا حق نسخة بين خاموهانكا تزلاك يسوع كريستوس مخانك فلتنا يزال العالم هو تزيعي أملا حقي نزا أملا خزم مسفلتك كابو مخانكا بزي نفلت إلى حواري يوحنس بزس نفلت نابت يابير كن قرب كلنا سي أبلبنا شفت خون كله لوط خون كله هدات خون كله سي لك نتحق رغبنا يا خمزلنا كاب حق مخان الناس بزن فلت كل حسوتين بقى نلب درب شو مالتي كل حسوتين بقى نلب زعقور قرو مالتي كل حسوتين بقى نلبنا دشاقلو دنقفو مالتي كاب حق مخان الناس بزن فلت إلو እግዚአብሔር አምላክ ተመስገነ ለምዶ حقنا يا أملاخ لبنا يهدا يو እግዚአብሔር አምላክ ተመስገነ ይሁን ካድ በቃ በሐቅ እዚ ዓለም ስትሪው አለኹም ብዙ ሕቶታት ብዙ ነገራት ይዘለው حج ግን ካብ حق እንተ ዳ ኮይንካስ እግዚአብሔር ንልብኻ ከዶ ልብኻ በእግዚአብሔር ካድ አቱም ፍቁራተ ኢሉ ልብና እንተ ዘይነቀፈና አብ አምላክ ትብዓት አሎና እቲ አልቲሜት ጎል እዚዩ لبخا بزين قفاخ خون نايل بخوناتات تهواريا كزارب كله بزين قفاخ خون كله يصبق لبي نعمنتي بزين قفا تبعت كاوس لزركب يبلنا له تهواريا تبعسي كم نقفا زي بلو لبي زركب لبنا انت زين قفا الناس ابا املاخ تبعت له نايلو نتزازات نحلنا بكلمي بهزبلو نقبرن سلازخنا نتقلمنو زبله كابو نقبل إنا نتقلمنو زبله سي كابو نقبل إنا إلو حجك زي أبيهر أملاخ السمسكنا يخون زتابع لبيو كتسأل زخل زتابع لبيو مسك زي أبيهر أملاخ كزرارب زخل زتابع لبزيو دما كابك زي أبيهر كقبل زخل زتابع لب حسكا خانا بإግዚአብሔር تقرب بتبعاتي خانا بإግዚአብሔር تقرب ناب زفان ጸጋሲ بتبعات نقرب إلو እግዚአብሔር አምላክ ተመስገነ ይሁን بتبعات ناب زفان ጸጋ ክንቀርብ ይግባአናይ ግናገ بገለ ነገር ከምዚ ፎልስ ጉልቲ አምነት ሕጂ እቲ ኮንቴክስት ሃብ ዝንታይ ዝዛረብ ደሎ መሲልኩም አቱ ማሐዋተይ ኢሎ حدا حاوز بهال نحاون تتسألأسي وكملا تنزل العالم هو تباو تنبر إلى حتيتو ريتوريتيكال كوشينيز نزل العالم هو كملا تنبر أبو نحاوز تسألأسي كملا نزل العالم هو تاو تنبر إلو what does this mean انتهي مالتي زي نزل العالم هو ستقلئي بالله نايزل العالم هو سكيم يبلان نايزل العالم هو سكوميتات يبلان يزبل الله حجة هواريا نحاوز تسأل انت خونس تا نايزل العالم هو سكميلاو تنبر حدا خباهاتكم
ጥሪት ናይዛ ዓለም እዚኣ ዘለዎም ሓው ተሸጊሩ ከሎ ድንጋጹን ተዓፀወሉ ሲ እታ ፍቅርስ ከመይላው ትነብር ምክንያቱ እታ ፍቅር ክትነብር ከላ ፅሪ ትፈርን እያ ከመይላላ ኣላ ሞ እታ ፍቅሪ ኣው ትነብር ኣላ ክንብል ድሕሪ ድንጋጽ ዝዓፅ ኮይኑ ኢሉ ብሕቶ እዩ ዝኣትዎም ዘሎ ነዞም ማሕበር ሰብ نحاول تصلي قتال نفسي قتال نفسي خاب زخون دا كميلاتا ናይ ዘላለም ህይወታው ትነብር ኣብዙ ኮንቴክስት እዚ ኮሎ ይሕጂ ምንም እኳ ልብና እንተነቀፈና እግዚአብሔር ካብ ልብና ዝዓብን ኩሉ ዝፈልጥን ስለዝኾነ ንልብና ኣብ ቅድሚ ነህዳዮ ካብ ሓቅ ምዃንናኻ በዚና እንፈልጥ ኢሉ እንታይ ማለት እዩ ሓደ ግዜ ዲማንድስ ከም ብዙሕ ዝተላዕለ ማለት እዩ ሞናሳኻ ሊሚትድ ቢንግ ስለዝኾንካ ድሩት ፍጥረት ስለዝኾንካ ናይ ኣምላኺኻ መንፈሳዊኻ ግን ድሩትነት ኣለካ ሕጂ ኩሉ ክትመልእ ትደሊ ናይ ሕዋትካ ነገር ኩሉ ነገር ከተሳኻዕ ትደሊ ናይ እቲ ጠለብ ናይ ሕዋትካ ማለት እዩ ግን ድሩትነት ስለዘለካ ልብኻ እንቕፈካ ዋይ ንክርስቶስ ክስታይ ዘይገበርኩ ዋይ ንገሊስ ከምዚ ዘይመላእ ኩላ ዋይ ንገለስ እዚኣ እንዳሓተተሲ ገለ ኮንትሪቢዩት ዘይገበርኩ ገለ ኢሉ ትልብኻ ክነቕፈካ ከሎ ደወሪ እግዚአብሔር ኩሉ ዝፈልጥ ንምንታይ ኻ ከምኡ ኮይንካ እግዚአብሔር ይፈልጥ ካብቲ ዝነቕፈካ ዘሎ ልብኻ ይዓቢዩ እግዚአብሔር እሞ እግዚአብሔር ፈሊጥዎ ስለ ዘሎ ነቲ ከምኡ ዝገበረካ ነገር ኣብ ቅድሚ እግዚአብሔር ቀሪብካ ልብኻ ይሄዳዩ داس واي حجي اتنقفا حاتيات نيرو تتخون ننسح يو نيرو اتملسو ابقد مግዚአብሔር ننسح كتكون نيرو ملسا اتنقفا ني حاتيات نيرا تتخون معناته እግዚአብሔር حاتيات غيركا مصيخا دحان يلو زتهداد املاح ايكونن كتنسح ጥራይ ደለካ حاتيات تغيركا ግን ምስቱ ኮንቴክስት ራይዎ ببزح ነገር ዲማንድስ ከመብዙሕ ዝተላዓለሲ ምምላ ንስእን ሞገለ ነገር ትልብና ኸ نقفنا تلبناها دس هايبلنا ناوشتنا شعو كم زخت كون كلا خايز بالدلو تهاوري نبكر مግዚአብሔር قرب እግዚአብሔር كاب كله زعبي كاب لبخا زعبي كله زفلطك هذا عاده ጊዜ تفلط ديكم እግዚአብሔር ከይተዛረብና خلناس نقول ነገራትና ይፈልጦይ he is omniscient God داس وايكو حال عاده ጊዜሲ ካብ እግዚአብሔር ዝድሕባእ ነገር ከም ዘለ ምፍላጥካ ሲ ትብዓት ይንባዓሉ ህዳት ይንባዓሉ በቃ እቲ ዘለኻ እግዚአብሔር ፈልጠሎ አቅምኻ ሒደት ኢሎ ንመን ካብተም ማሕበር አቅምኻ ሒደት ምዃኑ ፈልጥ ኣለኹ ግናኸ ኣጆኻይ ኣና ሓደ እኳ ዓጾ ዘይክእል ደገ ክበካይል አቅምኻ ሒደት እግዚአብሔር ሲ ነታ አቅምና ይፈልጦ ነታ ህልዋናትና ይፈልጦ ንምንታይ ኮሙ ከም ዘይገበርና ፈልጦ ንምንታይ ኮሙ ሕጽረታት ኣብ ህይወትና ጋጥም ይፈልጦ ኩሉ ዝፈልጥ ኢሉ ኩሉ ዝፈልጥ ክሳዓት ዝደቀቀ ኩሉ ይፈልጥ እግዚአብሔር ስለዚህ ብሩኻት ሓዋተይ ልቢ ካብ መብዛሕ ዘረባ ካብ ገለመለ ካብ ገለ እግዚአብሔር ኩሉ ይፈልጥ ዝኾነ ይኹን ነገር ክትዛረብ ትኽእል ኢኻ ከተማኻን ትኽእል ኢኻ ብዙሕ ነገር ክትብል ትኽእል ኢኻ እግዚአብሔር ግን ኩሉ ይፈልጥ እግዚአብሔር ግን ንሓቂ ካብ ውሽጢ ዝደለ እግዚአብሔር ግን حقስ ካብ ውሽጢ ዝደለ ብዛዕባ ልብ ክንዛረብ ከለና መጽሐፍ ቅዱስ አጸቢኩም ከም ትፈልጦ እንደ ሓሰብ ከድ ዝዛረብ ዘለኹ ልቢ ሰንተር ኦፍ ፐርሰናሊቲ ናይ ዝኾነ ይኹን ሰብ መለክዕ ልቡ ሰንተር ኦፍ ፐርሰናሊቲ ናይ ሓደ ሰብ ክትገልጽ ከለኻ እትዋጋ ልቢ ኣብ ውሽጡ ኣብቲ ልቡ ከመይ ይትሰብ ህይወት ካውያ ትፍልፍል ሞ ልዕሊ ኩሉ ንልብኻ ሓልወይ ኣውዩ ኣብቲ ውሽጢዩ ተሓለዋ ዘድሊ ኣብቲ ውሽጢዩ እቲ ናይ ልብኻ ኣቃውማን ኩነታትን እቲ ዘገድስ እግዚአብሔርካ ንዑ ዝደሊ it is not the appearance እግዚአብሔር ትብላዕሉ ዘሎ appearance ገላ ያገድሶን እዩ hidden man of the heart ኢልዎ ኣብቲ ናይ ጴጥሮስ ነተናንስቲ ክዛረበን ከሎ እቲ ስልማት ክንሲ በትናይ ሕቡ ናይ ልብ ሰብ ናይ ሕቡሲ ናይ ልብ ሰብ ይልወሎ hidden man of the heart ኣብቲ ውሽጢ ናይ ሕቡ ናይ ልብ ሰብ እምበር
ቅድመ አምላክ ክቡርን ለዋህን ዝኾነ መንፈስ እምበር ስልማት ክንሲ ብናይ ምስራሕ ጸጉርን ብናይ ወርቅ ምስላምን ብናይ ዘጊጽ ክዳውንትን አይኹን ኢሉ it is not the appearance it is not the outward it is the inward that God sees into እግዚአብሔር ድሬው ኣብቲ ናይ ውሽጥ ናይ ሕቡ ናይ ልብ ሰብ ልብና እንተዘይ ነቐፈናስ ኣብ ኣምላኽ ትብዓት ኣለና ክብል ከሎ እግዚአብሔር ኣምላኽ ዝተመስገነ ይኹን ብናይ ውሽጥ ነገር ይድዛረብ ዘሎ በቲ ናይ ልብና ኩነታት ይድዛረብ ዘሎ ካውይ ኩሉ ነገር ዝወፅእ ኩሉ ነገር ካውይ ዝወፅእ እቲ ፐርሰናሊቲ ናይ ገለገለ ሰባት ሕሙም እንተዳ ኮይኑ ኣብ ልብዮም ሓሚሞም ጥዑይ እንተዳ ኮይኑ ኸ ኣብ ልብዮም ጥዕ እግዚአብሔር ኣምላኽ ዝተመስገነ ይኹን ስለዚ እግዚአብሔር ከምዛ ዝበለ ኣምላኽ ስለ ዝኾነ ስኢልካ ላግጽ የለን it's not a joke ላግጽ ዝበሃል የለን ምስ እግዚአብሔር ኣብ ቅድሚ እግዚአብሔር ክትነብር ከለኻ ኣብ ቅድሚ እግዚአብሔር ከተገልግል ከለኻ ኣብ ቅድሚ እግዚአብሔር ክትኣቱን ክትወፅን ከለኻ ብዛዕባ ናይ ልቢ ይብለኩም ኣለኹ ብዛዕባ ናይ ልቢ ዳስዋይ ልብና ከሃድእ ዘለዎ ሕጂ ከሃድእ ኣለዎ በቃ እግዚአብሔር ትፈልጦ ኣለኻ ልበይ ኢልካ ናብ እግዚአብሔር ምቕራብ ሕጂ እግዚአብሔር ዘሄዶ ልብኻ ከሃድእ ኣይክእልኒ ይብለኩም ኣለኹ ወላ ሓንቲ ብሰምዐ ወረ ይስማዕ ጽቡቕ ወረ ከሃድእ ኣይክእልኒ እግዚአብሔርን መንፈስ ኣምላኽን زاتو لبتراي زهد እግዚአብሔር አምላክ ተመስገነ ይሁን in his greatness እግዚአብሔር አምላክ ካብ ልብና ዘዓብ ስለ ዝኾነ ከምዝ ክገብር ይካኣል ኢየሱስ ክርስቶስ ጎይታን አምላክን ሽው ትጽልዮ ጸሎት ፕሌን ምስ እግዚአብሔር ኣብ ኢንቲሜት ፌሎውሺፕ ኮይንካ ምስ እግዚአብሔር ትጽልዮ ዘበለ ጸሎት ሽው ተቀበል ይኻ ኮሚሉ ንትእዛዛቱ ንሕሉን ኣብ ቅድሚው ኣብ ቅድሚው ንልብና ነህዳይሉ ኣብ ቅድሚው ባህ ዘብሎ እንገብርን ስለ ዝኾና ህይወት ኣብ ቅድሚ እግዚአብሔር ይብለኩም ኣለኹ ወላ ሓንተ ኣብ ቅድሚ ሰብ ኣይኮነን ኣብ ቅድሚ ዝኾነ ይኹን ኣካል ኣይኮነን ኣብ ቅድሚ እግዚአብሔር ህይወት ኣብ ቅድሚው ባህ ነብሎ እንገብር ስለ ዝኾና ሐዋርያ ዮሐንስ ኮንፊደንት ነይሩ ኣብ ቅድሚ እግዚአብሔር ከም ዘሎ ኣብ ቅድሚው ኩሉ ግዜ ባህ ዘብሎ እንገብር ስለ ዝኾና ትእዛዛቱ ስለ ንሕሉ ነትንጽልዮ ጸሎት ካብኡ ክንቅበሊና ዲያ ትብል ደላ ንቅበሊና assuredly we receive from God ንቅበሊና ማናቱ ትብዓት ኣለዎ ልብና ይነቕፈናን ይዘሎ ዝሃደ ልቢ ዘለና እግዚአብሔር ኩሉ ከም ዝፈልጥ ኣስተውዒልና ናው ቀሪብና ኢና እግዚአብሔር አምላክ ዝተመስገነ ይሁን أنا بحث بلنا ناي زهواري از ناي قويتو كوي دقيمو ناي قويتا يسوس كريستوس انتايلو كبرنا أملاخ يخون كنن ببازا ناي يوحنس معرف شو منتم مخصدكم يسوس كريستوس قويتا أملاخني لومي قداينا اتناي لبنا يحبو سب لومي مسك زيابير تعراريخو مسك زيابير حبرات غيرو مسك زيابير تراخيبو هاديو قداي وديو كابزي بيت إذا خوات إدل اللهو እግዚአብሔር አምላክ ተመስገነ ይሁን መልእክትኩም ጽቆለቀ አነ እግዚአብሔር ምስክረዩ ሓደ ነገር ክኸውን ኣለዎ ናይ ግድምበት መልእክቲ ብድሕሪት መልእክቲ ናይ እግዚአብሔር መንፈስ ኣሎ ስለዚህ ከሃዲ ዘለዎ ልብ ሎም ሃዲ ክወጽእ ክኽእል ኣለዎ እግዚአብሔር አብዩ ኩሉ ድማ ይፈልጥ ይብል ኣለኹ ካላይ ግዜ ደግሞ እግዚአብሔር አብዩ you can never imagine እግዚአብሔር he is great God እግዚአብሔር አብዩ ኩሉ ድማ ይፈልጥ He is omniscient God. أملاك كل يفلتي. سئل كزربا أبا أملاك يلن. سئل كمرقة أبا أملاك يلن. زيابير نايلب أملاك. دايلو قويتا يسوس كريستوس. تغسى إسران شدشان. ما عرف شو منت. تغسى إسران شدشان. بزعبا خمس زاربون زفردون بزحلني ليسوس كريستوس اتزل آخر نجنا بعل حقيو تزل آخر نجنا بعل حقيو كابوز سمع هو نعلم نجرا له بلهم نساتهم بزعبا أبو كم تزاربهم أي فلتون the Jews had never known this بزعبا من تاي كم تزارب يسوس أي فلتون نبرمو سلازي يسوس كبرهالهم تجدد. سلازي يسوس نود سب العلم سابلكمه كم تأبوي زمهارني كم أخم زنجرم بر أنا مخانين
كابرسي حنت خمزي جبرن شعوخ تفلطيهم تزلا أخن خامسالو مسبلس كل الساعة به زبلو جبر يمه بيني أحد جنني كل الساعة به زبلو يجبر يمه بيني أحد جنني እግዚአብሔር كل جزء مساي به زبلو كل جزء يجبر أبقرميو دماء زمالالس إتا أنا زمهرو زلخو تمرت دماء ناتيو إتا أنا حقي لن علم زنقرو زلخو دماء حقنا يا أملاخي كما يجريو እግዚአብሔር بينك حدقني أنا ناتي سناتيو مهري جريه فقادي جريه حسابي جريه أبقرمي من مللا سيزلو نعو كل جزء حدا جزء ترى يخونن كل جزء به زبلو يجبر يمه بيني حد جنني له እግዚአብሔር አምላክ ተመስገነ ይሁን ኢየሱስ ክርስቶስ ሐዋርያ ዮሐንስ ነዚህ አይዝ ብልደሎ ትእዛዛቱን ሁሉን አብቀርሚው ሁሉ ጊዜ ባህ ዘብሎ እንገብርን ስለዝኾና ንትንጽልዮ ዘበለ ንቅበሊና ሐዊሉ ትብዓት አለና ይሉ እንልሙና ዘበለ ልማኖ ካብኡ ንቅበሊና ይሉ ኢየሱስ ክርስቶስ ጎይታን አምላኽን አብዋን ጸሎት ጥራ ይኾነን ግን ዛሐዋርያ ዳራብ حمشاي معرفكم أتحيزوا الله هو كم فقادو جرنا حدا نجر تلمنا الله يسمعنا تعوزل لنا تبعت كازيلو ليكم علىكم زتابع قلبي الرجاجي تيزوا تصحاب زيابير زتابع قلبي شبيت يزوا تصق زيابير زتابع قلبي تغير يزوا تصق كاب زيابير كاب قصق زيابير مالتي زيابير أملاخ السمسكن يكون لبنا أنت نغفنا أملاخ قبل بنا زعبن كل زفلت انسلا زخنه تسفى له برخات حواتي نهدايو كلمة እግዚአብሔር كاب حج ندحر من مللا سي مساخون أبرايد دخونه هارت حيزة خمالالس يدل لخو مساخاسي زقان علبي إبراويان كوسدوكم إبراويان كوميلو إبراويان يسوع كريستوس قويتان أبلان كاب حكم مخانا قبل كل هاريا باولوس هاريا يوحنس by the way حكي هاريا يوحنس نينا يتحق زبلو نت دكتورين ناي كراشتي نت مهرو ناي كريستوس يحق زبلو كاب حكم مخانا بزينا نفلت قبل كله مهرو ناي كريستوس كم زلنا اتو مهرو حزنا نملالس كم زخنا بزينا نفلت مالتي كم زي حق مزراب مالوتي كون كاب حق مخانا قبل كله بزعبا identity ناي كريستوس مهرو ناي كريستوس جبر ناي كريستوس بحر ناي كريستوس يتزارب دولو كابو مخانا بزينا نفلت قبل كله سلازي it refers to the doctrine أبي يوحنس كل حق اندحر رخيبكم نت doctrine ناي كريستوس يو زملكت زي أبيهر أملاخ سمسكن ياخد كاب حق مخانا بزينا نفلت ولا بزح توستاتون كومي بلي توم دقي بتحقي كملالسو كمسمع زحبي حغوس يبلي حواري يوحنس بتحقي كملالسو كمسمع سي زعبي حغوس يبل حواري يوحنس انت مالتي نتمهرو اصنيعم ابتمهرو دويلهم كملالسو كمسمع سي زعبي حغوس يبلين حق زبلو تحواري نزي نتمهرو እግዚአብሔር አምላክ ተመስገነ ይሁን ስለዚህ ምሁሮ ኢየሱስ ክርስቶስ ልብ ይህዲ ካብ حق መሆንና በዚና እንፈልጥ ትዘለና ተባዓትካ እዚ እግዚአብሔር አምላክ ተመስገነ ይሁን አብብራውያን ብዛዕባ እዚ ልብ ንብሎ ዘለና ክዛረብ ከሎ ከምዚ ኢሉ ተዛሪብሎ ብሩኻት ኣሕዋተይ ሎሚ ንልብና ንህዳዮ ቦልቂ ደረጃ ይኹን بابايتنا درجة يكون بمحبر درجة يكون نغفاز مسل نجر تدعله نغفاز مسل نجر تدعله أبكر مجزيابير نمتى نزل بزي جزيابير قبل بنا زعب أملاخي جزيابير كل زفلت أملاخي أبكر ميمتينا نزل بنازي نهدعيو أي شبر تلبي جزيابير هدو بيسوس كريستوس ياوسم هدعت يكون أبلبي هدعت كيكونه تصلي كمان يتفلتني خا هدو لب كوي ختصلي دخل هدو زعرف لب كوي تصلي كم فعل أملاك جيرو شجر قرد بلدلوك حدا كذي نايس قاون مالاي حسابات نايس قاون مالاي سؤالي نكذي أبي هرزق ربولو
هادي خايد تصلى تبع خايد تصلى فقال أملاخ فليت خايد تصلى إذا خاون كأخ تهدى عليك قبل بيخا تهدى أبتناي وش تصب نحبو بلبسب أوي خا تهدى لبي يقود سوين أملاخ لبي يقود سوين مصحف قدس ذا سوي كله بزعبة لب تزارب مصحف قدس إبراهيم تايلنا له إبراهيم كم زيلنا له معرف عسرتم منخد معرف عسرتم مصحف قدس حسكم ولا موبايل تتقوموا كنن بحبيرنا نتي حساب زفوتو باسيجي سلازا حواتي بت مغارجا مالت بسغوز قدسلنا حدشن هياو مغدي بدم يسوس نام مقدس نمئتاو تبعات كابزهلونا هاللويا تبعات كابزهلونا كونفيدنس تبعات كابزهلونا أبيت أملاهون أبي كان كابزهلو الناس الجحزو لبنا كاب كفو حلنا تنتيجو لبنا كاب كفو حلنا تنتيجو ترين لهم زي اتي نقفا دلو لبي زي كاب كفو حلنا تنتيجو بلالو اتي لبي كاب كفو حلنا تنتيجو ترايو أبقد مع أملاك كقرب زخل كفو حلنا عند حزة نابقد مجزابير أملاك كقرب أيكلني تنقف خلا اتنقفاس كوص علو خافت لبي اتخفو حلناس كافت لبس كنصق علو ويلو كوص علو it has to be taken out اتخفو حلنا كافت لبي كوص علو شعو كتحزلكم مغنيات انتايلو لبنا كاب كفو حلنا تنصيغو سغاناون بصروي ما يتحصيبو ملو بتردانا يا امنت بقنوع لبي نقرب يلو بقنوع لبي نقرب كفو حلنا زي بلو لبي نقفا زي بلو لبي حزناس حجي نقرب نامن ناب زفان صقا ناب تግዚአብሔር ተቀሚጡሉ ዘሎ زفان صقا ناب እግዚአብሔር نقرب يل ازيت كونفيدنس ناي كريستنا كونفيدنس املاح تعب مسخالو تقول زفلط مسخالو تقول زخل املاح مسخالو اتعب كله زركب كله خغبر كامنم زي چنقو املاح مسخا الله ات كونفيدنس ازيو ات تبعت ازيو بلالخو تبعت ناي لبي ازي كفو حلنا سويله حسود زمغبكا مالتي حسود زمغبكا بقى شغرغر كتب دزاربكا أفت لبخا زوخا كفو حلنا مالس زغنا نجر إزدي ملاخا إزدي بدلك إزدي جبركا قال ملل دساقك حلنا السوسي بدم كريستوس يسوع تنتيجو زي أبي هر أملاخ استمسجنا يكون اتلبيه قنوع لبي حزنا نقربيله يسوع كريستوس كويتان أملاخني ذا سوى حجي لبنا أنت زين غفلنا جناب أملاخ تبعت على الناس بالدلو تهواري نزي بقى نحن لبخا زي تنغفت تبعتها لك كمان انتاي تقبر هذا غزيكو እግዚአብሔር لبخا ندحرات بعوا ابكر ما املاخ يزاربكم زلخو كاب حق مهان كم سفلتك ولا سماين مدرن كم قلط ولا يقاچو ولا اي تخصن جن ولا انت زقاچو زبل عينتها وشتخا تبعت مصكا كاب حق مهان كتفليت كاسي ولا كل تزقالا بتسي أملاخ مسايو زبل تبعس أوش تلك شعوتن دقاوي حبريتا دقاو نفاس دقاو معبل دقاو قلمله أربح بح أخذ هو خاي كون الناس مغنياتو كاب حق مهان كفليت كلا أبي ستاندنات كخمزولو فليت كلا لبخا تناوش تسب تبيع له وا مس እግዚአብሔር እንደحر الله እግዚአብሔር እንደርحيس كذا أما أبدا قدر أربح بحدا أنتاي ما تاي خجبرك بغما يخناو تصكا بغما يخرب بشكا أنت نجار جنا الرجاجت لبخا تبعت هالودي كاب حق مخانا بزينا نفلت زابير أملاخ استمسكنا يخون يسوع كريستوس قيتان أملاخني كبرنا أملاخ يخون أبزح حلفة مرتي زي ناي ملختي يوحنس كنزارو بقول خلنا ناب حدا interesting part كرمم تاوي تجزيس لذا أخلني قد فيه زنابركو مزح حساب زت حيز خزارو باللي حجي زابير أملاخ استمسكنا يخون
حدا دقائق هلوانين مزيا أتحزب بلا كزاربا إتا كزاربا هذا حسب كشو يا أبزون دعبي زبل نجار نديو زلوا مسوخنا تحزوا إليه عفسي እግዚአብሔር ካብ ልብኻ ዝዓቢ ስለ ዝኾነ ነቲ ናይ ውሽጢ ረበሻ ካይድህዶ እግዚአብሔር ነቲ ናይ ውሽጢ ኩነታት ካይ ዝህዶ እግዚአብሔር ኣብዚ ኸዓ ነቲ ካብ ዓለም ዝመጽእ ነገርሲ ነቲ ካብ ዓለም ዝመጽእ ነገርሲ እቲ ዓቢ ምሳኻ ስለ ዘሎ ከመይ ጌርካ ስዒርካ ተሓልፍካ ኣብዚ ይዛረብ እቲ ሃዋርያ እግዚአብሔር ኣምላኽ ዝተመስገነ ይኹን እንታይ ኢልና ተዛሪብና ሽዑ ኢየሱስ ክርስቶስ ፍጹም ሰብ ኮይኑ ከም ዝመጸ ሰብ መሲሉ እቲ ሰብ ኢሉ ተዛሪብሉ ዘሎ ማለት ኢየሱስ ክርስቶስ ክብርና ኣምላኽ ይኹን ናትና ምሳሌ መታን ክኸውንሲ ቅድስና እንታዩ ንእግዚአብሔር ኣምላኽ ባህ እንዳበልካ ምምልላስ እንታዩ ኣብ ሓሳቡ ምንባር እንታዩ ኣብቲ ናይ እግዚአብሔር ዶክትሪን ምንባር እንታዩ ኣብ ሓቂ ምምልላስ ማለት እንታዩ ከርኤናሲ ልክ ሰብ ኮይኑ ልክ ሰብ ኮይኑ መንፈስ ነፍሲ ስጋ ዝቆመ ይሰብ ምሽ ንብል ከምኡ ኮይኑ ኢየሱስ ኣብዛ ምድሪ እዚኣ ተመላሊሱ ሕጂ ከምዚ ኮይኑ ኣይተመላለሰን ድብሉ ናይ ሓሶት መናፍስቲ ኢልዎም ዘሎ ወይ ከዓ ፀረ ክርስቶስ መንፈስ ኢልዎ ዘሎ መታን ሁማኒቲ ተስፋ ከይህልዎ መታን ሁማኒቲ እቲ ዝለዓለ መለክዒ እግዚአብሔር ዝደልዮ ነገር ተማቀዲመ ዝጠቆስኮም መታን ሒዙን እንዳማለአን መታን ከይመላለሲ ኖ ብስጋ ይተገልጸን ሕጂ እቶም ሰባት ኮም ይበልዎ ዋላ በተዛዋዋሪ ኮም ክንበር ከም ዘይኽእል ይዛረቡኻ ቀጥታ ነቲ ሮል ሞዴል እዮም ዝወቅዑ ደለው ነቲ ሮል ሞዴል እንድሕር ወቅዖም ንክርስቶስ እንድሕር ወቅዖምካ ኣብ መንነት ክርስቶስ እንድሕር ወቅዖምካ ኣብቲ ስኻ ክትመላለሶ ዝግባእካ ወቅዖም ኣለው ኢልና ተዛራሪብና ነርና ስለዚ ሰለስተ ዓለም ተዛሪቡ ሽዑ ኣቶም ፍቁራተይ ብዙሓት ነቢያት ሓሶት ናብ ዓለም ወፅኦም ኣለው እዚ ዓለም ኢልዎ ዘሎ እዚ ጉዛዊ ማለት እዩ እዚ ሎኬሽናል እዚ ዓለም ኢልዎ ዘሎ ኣብ ፍቕዲ ሓደ ማለት እዩ ኣብ ፍቕዲ ሰለስተ ኸዓ ካልኣይ ዓለም ኢልዎ ዘሎ እቶም ሰባት እዮም ኣብ ፍቕዲ ሓሙሽተ ዓለም ኢልዎ ዘለኻ እቲ ፕሪንሲፕል እቲ ቶም ሰባት ዝምርሕሉ ምህሮ እቲ ፕሪንሲፕል እቲ ፍልስፍና እዩ ስለዚ ብዚኣ ሰለስተ ዓለም ተገሊፀን ዘለዋ በቲ ኮንቴክስት ተመሪሕኹም ኢኹም ነተን ዓለም ትገልፅዎን እምበር ሓንቲ ትርጉም ኣይትሃብዎን ናብ ዓለም ወፅኦም ኣለዉ ማለት እዚ ንፈልጦ ዓለም ኣለዉ ሰባት ሓሰውቲ ከምኡ ዝምህሩ ማለት እዩ ከምኡ ዶክትሪን ሒዞም ዝመላለሱ ኣብዛ ዓለም እንነብሮ ዘለና ኣሜሪካ ክኸውን ይኽእል ካናዳ ክኸውን ይኽእል ኣፍሪቃ ክኸውን ይኽእል ኣለዉ ሰባት ወፅኦም ኣለዉ ዝብል ዘሎ ኢየሱስ ክርስቶስ ብስጋ ከም ዝመፀ ዘይመን ዘበለ ኩሉ መንፈስ ድማ ካብ ኣምላኽ ኣይኮነን እዚ ኸዓ እቲ ከም ዝመፅእ ሰሚዕኹሞ ዘለኹም ናይ ፀረ ክርስቶስ መንፈስ ሕጂ ድሮ ኣብ ዓለም ኣሎ ሕጂ ድሮ ኣብ ዓለም ኣሎ ዝብል ዘሎ ግን ኣብቶም ሰባት ኮይኑስ ይሰርሕ ኣሎ ማለት እዩ እዚኣ ግን ኣብቲ ጉዝ ኣይኮነትን ኣብ ዓለም ኣሎ ሕጂ ድሮ ኣብ ዓለም ኣሎ ማለት ሰባት ኤጀንትስ ናቱ ነቲ ምህሮ ነቲ ትምህርቲ ሓሶት ሒዞም ዝዓዩን ዘገልግሉን ኣለዉ ማለት እዩ ነቶም ሰባት ያ ተመልክት እዚኣ ዋይ ዳሓር ክነግረኩም እየ ኣቱም ደቀይ ንስኻትኩም ካብ ኣምላኽ ኢኹም ካብቲ ኣብ ዓለም ዘሎስ እቲ ኣባኻትኩም ዘሎ ዝዓቢ ስለ ዝኾነ ካብቲ ኣብ ዓለም ዘሎስ ዝብሎ ዘለኻ እዚ ነቲ ሲምፉል ፕሪንሲፕል እቶም ሰባት ዝመላለስሉ ፕሪንሲፕል እቶም ሰባት ምህሮና ኢሎም ዝሓዝዎ ትምህርቲ ንዑይ ዝገልጽ ዘሎ ስለዚ ዘን ሰለስተ ዓለማት ኣጸቢኩም ተርጉሞን ደለኒ ዘሎ ሓሳብ ግን ሕጂ ናብቲ ሓሳበይ ክመጽእ ኣቱም ደቀይ ንስኻትኩም ካብ ኣምላኽ ኢኹም ካብቲ ኣብ ዓለም ዘሎስ እቲ ኣባኻትኩም ዘሎ ዝዓቢ ስለ ዝኾነ ሃሌሉያ አንተ ወይ እንታይ ኢልና ተሃዋርያ ካብ ልብና ዝዓብን ኩሉ ዝፈልጥን ስለ ዝኾነ ንልብና ኣብ ቅድሚ ነህዳዮ እዚ ብዛዕባት ናይ ውሽጥና ህድኣት እዩ እቲ ኣብ ዓለም ኦፐሬት ዝገብር ምህሮ ድዩ ፍልስፍና ድዩ መናፍስቲ ድዮም ገለግን ሓንቲ መታን ከይገብሩና መታን ኢንፍሉዌንስ ከይገብሩና መታን ከይፀልውና መታን እቲ ነገር ናቶም ንዓና ከይሳናኽለና ግን
እታባኻትኩም ዘሎ ሲዓቢ ሃሌሉያ ኢየሱስ ክርስቶስ ጎይታን አምላኽኒ ክደግሞ የትጥቕሲ አቱም ደቀይ ንስኻትኩም ካብ አምላኽ ኢኹም ንስኻትኩም ካብ አምላኽ ኢኹም ካብ ሓቂ ኢኹም ምሁራኹም ናይ አምላኽ እዩ መገድኹም ናይ አምላኽ እዩ ሓሳባትኩም ናይ አምላኽ እዩ እትሒዝኩሞ ዘለኹም ሓቂ ናይ አምላኽ እዩ ንስኻትኩም ካብ አምላኽ ኢኹም ካብቲ ኣብ ዓለም ዘሎስ እቲ ኣባኻትኩም ዘሎ ዝዓቢ ስለ ዝኾነ ሃሌሉያ እቲ ምህሮ ክርስቶስ ኣብ ውሽጥና ዘሎ ካብቲ ኣብ ዓለም ዘሎ ምህሮ ዝዓቢ ስለ ዝኾነ ክርስቶስ ኢየሱስ ኣብ ዳዊት ዘሎ ካብቲ ኣብ ዓለም ዘሎ መንፈስ ይዓቢ ስለ ዝኾነ ካብቲ ኣብ ዓለም ዘሎ ፀረ ክርስቶስ ይዓቢ ስለ ዝኾነ ካብቲ ኣብ ዓለም ዘሎ መንፈስ ይዓቢ ስለ ዝኾነ ስዒር እየለኹ ስዒርኩምዎም ኣለኹም እዩ ዝብል ኣሎ ክስዕርዎም ኢኹም ኣይኮነን እቲ ምህሮ ይድስዕር እቲ ክርስቶስ ይድስዕር እቲ ሓሳብ ክርስቶስ ኣባይ ዘሎ ይድስዕር ዳዊት ኣይኮነን ድስዕር ሃሌሉያ ካብቲ ኣብ ዓለም ዘሎ እቲ ኣባኻትኩም ዘሎ ዝዓቢ ስለ ዝኾነ ንስኻትኩም ስዒርኩምዎም ኣለኹም ንሳቶም ካብ ዓለም እዮም ስለዚ ካብ ዓለም ይዛረቡ ኣለዉ ካብ ዓለም ዝኾነ ካብ ዓለም ይዝዛረብ ናይ ምድሪ ይዝዛረብ ካብ ላዕሊ ካብ ሰማይ ምህሮ ዝተቐበለኻ ከም ቃል ኣምላኽ ይዝዛረብ ክብርና ኣምላኽ ይኹን መን ስዕሮ ነዚ ፍጥረት እዚ ኢየሱስ ክርስቶስ ጎይታን አምላኽኒ ስለዚ ምንም እኳ ልብና እንተነቐፈና ብገለ ነገር ተተነቒፈ አምላኽ ካብ ልበይ ይዓቢ እዩ አምላኽ ንልበይ ኣብ ቅድሚ እግዚኣብሔር የቕርቦ እሞ አምላኽ ከዓ ንልበይ የህድኦ ካብቲ ኣብ ዓለም ዘለኸ ዝዓቢ ኣባይ ስለ ዘሎ ሰዓሪ ኮይነ ክወፅእ ነቲ ፈተና ሰዓሪ ኮይነ ክወፅእ ነቲ ምህሮ ሰዓሪ ኮይነ ክወፅእ ነቲ ናይ ሓሶት ትምህርቲ ሰዓሪ ኮይነ ክወፅእ ነቶም መናፍስቲ ሃሌሉያ ክርስቶስ ኢየሱስ ካብ ኩሉ ዝዓቢ ኣብ ውሽጢ ኣሎ what a wonderful message of this apostle ኣነ ሓደ ግዜ ኣምላኽ ኣብ ውሽጢኻ ኣሎ ዝብል ኮምፕሬንድ ክገብሮ የሸግረኒ ክርስቶስ ኢየሱስ ኩሉ ካብ ኩሉ ዝዓቢ ኣብ ውሽጢ ኣሎ ኮምፕሬንድ ክገብሮ ክርድኦ ክዛረቦ ይገርመኒ ንቓል ኣምላኽ ግን የኣምነ የሓቂ ንሱ እዩ ክርስቶስ ኢየሱስ ኣብ ውሽጢ ኣሎ ስለዚ እቲ ኣብ ደገ ዘሎ ጨርባሕባሕ ክፍትን ይኽእል እዩ ኢንፍሉዌንስ ክገብረካ ከፀልወካ ከታልለካ ደሲፍ ክገብረካ ብገለ ነገራት ክዝሩቕ ክፍትን ይኽእል እዩ ክስዕረካ ግን ኣይክእልኒ ሓደ ኒውስ ክዛረበካ ዕልልታን ጣቕዒትን ኢየሱስ ሃሌሉያ ክርስቶስ ኢየሱስ እኮ ዝውረድ ኣሎ ብዘይ ዝስቁል ክርስቶስ ሓደ ነገር ከይፈልጥ መደብኩ ኢሉ ሐዋርያ ጳውሎስ that's the secret ብዘይ ኢየሱስ ሓደ ነገር ከይፈልጥ ሐዋርያ ጳውሎስ እኮ ፈላጥ እኮይ ሳኦል ፈላጥ እኮይ ንጉስ ከይተረፈ እኮይ ንፍልጠቱ መስኪርሉ እቲ ብዙሕ ትምህርቲ ኻስ ናብ ጽላለ ዶ ኸድበልካ ደሊሉ ፈላጥ እኮይ ብዛዕባ ዝኾነ ፍልስፍና በሉ ብዛዕባ ናይ ጁዳይዝም ዶክትሪን በሉ ፈላጥ እኮይ ሃብታም እዩ ብምሁሮ እኮ ኣብዚ ነገር እዚ ክመጽእ ከሎ ግን ክብርና ኣምላኽ ይኹን ደስ ዘብለኒ ናይ ሐዋርያ ብጀካ ተሰቕለ ክርስቶስ ኢየሱስ ሓደ ነገር ከይፈልጥ መደብክ ኢሉ ንኹሉ ፍልጠት ኮንቱ ገይርዎ ንኹሉ ፍልጠት ኣብይዎ ንክርስቶስ ነቲ ተሰቕለ ግና ኣነ ብመስቀል እሱ ተዘይኮይኑ ትምካሕቲ ዓለም ካ ናይ ቡድ ተሰቕለት ኣነውና ዓለም ዝተሰቐልኩ መስቀል ተዘይኮይኑ ሲ ካልእ ክፈልጥ ኣይደለኒ ኢየሱስ ክርስቶስ ጎይታን ኣምላኽን ኣታ እዚ ኢየሱስ እዚ ምሳና ዘሎ ኢየሱስ ቀሊል ከይመስለኩም ኣውሽጥና ዘሎ ኢየሱስ ቀሊል ከይመስለኩም ክብርና ኣምላኽ ይኹን ኣነ ናይ ሰብ ከይተርፍ ሓደ ግዜ ገለ መለ ሕቶታት ገለ ህልወኒ ይኸውን most of the time ግን ልበይ ይሁዲ እዩ most of the time ልበይ ይሁዲ እዩ ስቶርምስ ክበዝሕ ከሎ መመሊሱ እቲ ልበይ ዝሃድ መመሊሱ እቲ ልበይ ዝተባዕ ምክንያቱ ክርስቶስ ኢየሱስ ፈልጠ ብምልኣት ኣይፈለጥክዎን ኣለኹ ግን እግዚኣብሔር ኣምላኽ ዝተመስገነ ይኹን ዋላ ክንዲዚኣትኹም ግን ፍልጠት ሒዘ ክብርና ኣምላኽ ይኹን ልቢ ተህድእ ፍልጠት ግን ሒዘ ልቢ ተስተኻኽል ፍልጠት ግን ሒዘ ስለዚ ከምዚ ጌርና ነቲ ዝዓቢ ክንፈልጦ ይግባአና ካብ ልብና ዝዓቢ ንሱ እዩ ካብቲ ኣብ ዓለም ዘሎ ዝዓቢ ንሱ እዩ እሱ ድማ ምሳና ዘሎ ትእዛዛቱ ንሕሉን ኩሉ ግዜ ኣብ ቅድሚኡ ባህ ዘብሎ ነገር እንገብርን ስለ ዝኾንና በይንና ይሓድገና
ኢየሱስ ክርስቶስ ጎይታና አምላኽ ስለዚህ ገለገለ ከምዚታት ግን ዘይኮነ ነገር አቤት አምላኽ ዝገብሩለው እግዚአብሔር አምላኽ ዝተመስገነ ይኹን ኣብ ሳልሳይ መልእኽቲ ዮሐንስ ክንከይዲና ናይ መጨረሻ ቦ ኸጠቃልለ ሓደ ኣብ ሳልሳይ መልእኽቲ ሐዋርያ ዮሐንስ ከምዚ ዓይነት ምሁሮ ሒዞም ድመላለሱ ብጣዕሚ እንዲኦም ባህ ዘብልዎ ብዛዕባ ጋዩስ ዝበሃል ሰብኣይ ሲ ብጣዕሚ ክንደይ ግዜ ኣታፍቁር ኢልዎ ብጣዕሚ ቢላቭድ ይኮ ዝብሎ ፍቁር በቃ ጋዩስ ፍቁር ኣብ ሓቂ ትመላለስ ከም ዘለኻ ምስ ነገሩንሲ በቃ ፍንጭሕ ኢለ ተሓጒሰ እግዚአብሔር አምላኽ ዝተመስገነ ነቲ ምሁሮስ ኣጽኒዕኻ ሒዝካያ ስለ ዘለኻ ኢልዎ ንጋይስ ተሓጒሰ በቃ እቲ ሆስፒታቢሊቲ ናትካ ክሪኦ ከለኹ እቲ ኣሕዋት በታ ማሕበር ክሓልፉ ከለዉ ምንም ስለ ሒዞም ዘይመፁ ጥራዮም ስለ ዝኾኑ ካብ ህዛብ ሎሚ ፋንድ ገለ ካብ ህዛብ ገለ ኣገልገልቲ ፋንድ ገለ ብለም እዚ ኣብቲ ሽዑ ዝነበረ ዘመን ግን እግዚአብሔር አምላኽ ዝተመስገነ ካብ ህዛብ ኣይወስዱን እዮም ካብ ህዛብ ፋንድ ሬይዝ ኣይገብሩን እዮም ስለዚ ጥራይ ጅቦኦም እዮም ዝመላለሱ ነይሮም እቶም ሚሽነሪስ እቶም ኢቫንጀሊስትስ እቶም ኣገልገልቲ ናይ ክርስቶስ እጅ ከም በዓል ጋይስ ዝበሉ ግን ሆስፒታቢሊቲ ነይርዎም ይቕበልዎም ፈቃራት እዮም ይቕበልዎም ከምኡ ኢሎም ንሳቶም ካብቶም ኣሕዛብ ሓንቲ እኳ ከይወሰዱ ምእንቲ ትስም እቲ እዮም ዝወፁ ስቕ እዮም ዝወፁ ምእንቲ ትስም ምእንቲ ክርስቶስ ኢሎም እዮም ስቕ ዝወፁ እግዚአብሔር አምላኽ ዝተመስገነ ይኹን እምበኣርስከ ነቲ ሓቂ መታዓይታ ምእንቲ ክንከውን ንሕና ነዞም ከምዚኣቶም ዝበሉ ክንቅበሎም ይግባአና ኢልዎ ንጋይስ ከዓ ሆስፒታቢሊቲ ነይርዎ ይቕበል ነይሩ ንኣሕዋት ፍቕሪ ነይርዎ እግዚአብሔር አምላኽ ዝተመስገነ ነቲ ዶክትሪን ናይ ክርስቶስ ሙሉእ ብምሉእ ሒዝዎ ነይሩ ይነብረሉ ከዓ ነይሩ ኣብኣ ትመላለስ ከም ዘለኻ ምስ ሰማዕኹ ኣሕዋት ስለ ዝመስከሩ ኣሕዋትና ዝመስክሩሉ ህይወት ይሃበና ክብርና ኣምላኽ ይኹን ኣሕዋትናስ ዝመስክሩሉ ህይወት ይሃበና ኣሕዋትና ዝፈልጥዎ ህይወት ይሃበና ዝመስክሩሉ ህይወት ይሃበና ዝመስክሩሉ ነይሮም ንጋይስ ኣሕዋት በንጻሪ ዝኻ ሓደ ዴጥሮፌስ ዝበሃል ካው ነይሩ መቸም ፍርቂ ናይ ኣምላኽን ናይ ገለብ ናይ ሰይጣን መንፈስ ዝግራሕ ሰባትን ዘለዎ ዓለም እያ እዚኣ ዴጥሮፌስ እኮ ኣማን እኮ ኣገልጋሊ እኮ ዶንት ቴክ ሂም ኢዚ ማሕበር እኮ ይሒዝ ዘሎ ማሕበር እኮ ዝመርሕ ዘሎ ደገ ከይመስለኩም ካብ ደገ ስቂሉ ዝፅውዕ ዘሎ ሐዋርያ ዮሐንስ ከይመስለኩም ማሕበር ዝመርሕ ሰብ እንታይ ኢልዎ ኣነ ናብታ ማሕበር ሓደ ነገር ፅሒፈ ኣለኹ እቲ ኣውሮኦም ክኸውን ዝደሊ ዴጥሮፌስ ግና ኣይቅበለናኒ ጋዮስ ተቐባሊ ኣሕዋት ተቐባሊ ሐዋርያት ክንዛረበሉ ፀኒሕና እዚ ኣይቅበለናኒ ሐዋርያት ኣይቅበልኒ እዚ ማሕበር ከምዚኣ ገይሩ ሒዝዋ ደሎ ሐዋርያት ኣይቅበልኒ ኣይቅበሎምኒ ንሐዋርያት ንኣሕዋት ኣይቅበሎምኒ ካብቶም ሐዋርያት ተላእኹ ኣይቅበሎምኒ እቶም ነቲ ስም ሒዞም ስቂሎም ከገልግሉ ኢሎም ዝወፁ ኣገልገልቲ ኣይቅበሎምኒ ከምዚኣ ገይሩ ማሕበር ሒዝዋይ ኣጥዒትዋይ ኣውራዩ ክኸውን ዝደሊ ዘሎ እዚ ዴጥሮፌስ ኣውራ ምሩይ ምዃን ፉል ፈላሊዎ ካብ ኣውራ ምዃን ምሩያት ክንከውን መጽሓፍ ቅዱስ ምሂርናይ ተዛሪብናይ ምሩይ ማለት እዩ ኤግዛምፕል ዝኸውን ንኻልኦት ጸብለል ዝበለ ብጸጋ ሓዋፊ ሰብ ማለት እዩ ምሩይ ምዃንን ኣውራ ምዃንን ፈላሊዎ ናይ መጽሓፍ ቅዱስ ቋንቋ እዚ ግን ምሩይ ክኸውን ኣይኮነን ዝደሊ ኣውራ ሎርድሽፕ እዩ ክገብር ዝደሊ ፍታ ማሕበር ክገዝእ ስለዚ እንተ መጻኹ ኢሉ ይጻረፍ ኢኻ ኣነ ነቲ ንሱ ብእኩይ ዘረባ እናፀረፈና ዝገብሮ ዘሎ ግብሪ ከዘኩረ በዚ ድማ ምእኻል ኣብዮስ ባዕሉ ነቶም ኣሕዋት ኣይቅበሎምን ባዕሉ ነቶም ኣሕዋት ኣይቅበሎምን ንዓና ምፅራፍ ምእኻል ኣብይዎ ንዓይና ሐዋርያ ዮሐንስ ምፅራፍ ምእኻል ኣብይዎሲ ነቶም ኣሕዋት ኣይቅበሎምን ነቶም ክቕበልዎም እሱ ኸ ሓራይ ኣይቅበሎም ዋ በዓል ሐዋርያ ዮሐንስ ዋ ፍቕሪ እንዳረኣና ከመይ ጌርና እሞ ነዚኦም ዳ ክንሰጎም ሓቂ እንዳረኣና ሓቂ ምሁሮ ሒዞምልና እንዳመፁ ከመይ ጌርና ነዚኦም ክንደፍኦም ክቕበልዎም ተደለይኻ እዳውን ዘርጊሖም ክቕበልዎም ተደለይኻ እዚ ኣውራ ክኸውን ዝደሊ ሰብ ምፅ ኢልኻ ከይትቕበልዎም ነዚኣቶም ትቕበልዎም ተኮይንኩም ካብ ማሕበር ከውፃኩም እዩ በዚ ድማ ምእኻል ኣብይዎስ ባዕሉ ነቶም ኣሕዋት ኣይቅበሎምን ነቶም ክቕበልዎም ዝደልዩ ከዓ ይኽልኩሎም
يخلكلهم ترايك أيكونن كم محبر يوصل زوجين زوجتني فلوي سبي ما تأجن كذكري له هواري يوحنس ما تأجن كذكري نقول له جبر كذكري قد يلن جايز صراحة تقد سن حجي السوق دفو جايز صراحة تدلين ندلها أتفقري له وش أنا بجايز ملسيلو كاب سبعة زوجيلو أتفقري نتسناي دا أمبر نتوقيسي أيتك أتصو أيتك أتصو أنت مالتي أيتك أتصو أنت مالتي مكتاز تفولتي غمش باستر قال خلاص تدرس لحر تقاطي تقيسي هو مسوق سايق كوسد دلله مالتي أجداي لون جايز نديوت روفيس أيتك أتصو السوق كوي زقبر زلو أفتو كويناتو أيتحبر أيتك أتصو نتسناي دا حزوي أيتك أتصو في إنجليش أنت مالتي follow not the evil follow not the evil imitate not the evil نتخفوسي أيتقد حيو كفو دا خفوندي وكوي دا كويندي سخاس نتسناي دا حزو إلو نقايش نتوكوي سايتك أتصو تسناي زقبر كاب أملاخي توكوي زقبر نعملا خير عيون يتروفي سوكو شكرو نعملا خير عيون مالتكوي أي فلطون نعملا أماني يقنا أي فلطون عبي مخانا عملا خي فلطون كريستوس يسوس نمحبر مجمر تاخي خون كموتات بمتنسا بخريو زبولو رسنا تا محبر متان كون وانا متان كون أي تقل تصولن مالتي أوراخ خون دلي نتا محبر بعلوك حزادل زو كويلو عملا خير عيون ثلاثة سبات يتطوع في تعمل أختي نديمتروس كعمل اسم تيو ديمتروس كنتايلو نديمتروس كاراي نديمتروس كلاتهم يمسكروا له الله تحقق على دمات تمسكروا له لا تحقق على دمات تمسكروا له لا وا حق نحر مسكرات الكاد أمونتاي كلام سكر دمت أي مساكو حسوتي حقون بعلا تمسكروا له لا هيواتو تمسكروا له لا تحقق على تمهرو بعلوي يمسكروا له مستمهرو ماتش جيري زقيد الله نحنا ون مسكروا لنا حق طرا يخونت نحنا هواريات كانوا مسكروا لنا مسكرنا حق مخان دمان سخات تفلط يخا غايوس تفلطنا خا نحنا حسوت كم زين الزارب مسكرنا حق مخانو غايوس تفلط علخا نمن كم تقاصص كن كنغركا اساسر بعل ديمتروس حس ديوتروفيس كدفو نتوكو ايتقاصصو اسو انا مسمصاخو خزكرين كل ነገር ከቀላል አለ ሳግን ተቃጾጾ ሰብከሪ ካደይሉ ዲሜጥሮስ ድባሃላሉ ይሉ አርባዕተ ምስክር አምጪው ሐዋርያት መስኪሮም ለዮም ሐቅ ባዕላ መስኪራቱላ አህዋት መስኪሮም ለዮም ስጋ ጋይሱን ምሳና ኮይንካ መስክር ምክንያቱ ንሕና ሐዋርያት ሐሶት አይነ መስክርኒና ሐቂ መስክርና ይሉ እግዚአብሔር አምላክ ተመስገነ ይሁን ልብና ከሃድ ይግቦይ لبنا خا بحق طراي زهد كاب حق مخانا بزينا نفلط يلو مس هادئت لبي كاب حق مخانا بزينا نفلط مس املاخ اب انتيميت فلوشيب كم زلنا شعنا نفلط يلو እግዚአብሔር አምላክ ተመስገነ አምላክ ሐቂ እሲ مبروخات عواتي اب كله كفو ነገር اب كله اكوي ነገር بدحري من يزلت يلكمني اتاب عالم زلو منفس شيطان أب عالم سيلو إذا الله يلو فتوة عندي فتوة السجا نبرة تعبت دحر زغل من يزال الشيطان يزال منفس عالم يزال دحر زغل كل مالتي after every evil is Satan دحر كله كي جبري الشيطان يزال سلازي كابزز عب كريستوس جن مسخو مال يلو داس واي كون نرومي خزاروبهم كل هارا باولوس أملاك سلام كان الشيطان كالطيفو أب تحت أجرهم كقط قطعيلو قطعي شيطان انتي كجبر يزدلي شيطان انت كجبر يزدلي بفلاي نمحبر بزتنكف وي بزتل على متن هكت كاتو اجرجر كاتو كخفل كورارت شيطان كم زيتات يسرحو after every evil Satan is there اتخاب كل زعبي املاكن اتا املاك سلام جن ام محبر سلازلو اب حزب سلازلو مس كلاتنا سلازلو نسيطان قلطيفو اب تحت اجركم قطقطاي
مناتو زهو خصابات أو تزاري بالله باخد دي جابير أملاخ سمسكن يكون متى نابت زغط البرنامجاتنا كيدو خمكم كتحالفوا جن أزي نجار أزي كل جزء نايلو مسبكتنا ترايك خونا يكونن نابرانا نسخو خون لومي أنا إميتات نجبر أنا فولو نجبر لومي بتخكل كنفلت علنا نكريستوس يسوس كنفلت علنا خبرنا أملاخ يكون دايل تزاري بالله مسيلكم جناها حواتيلو نوتم كابت التمهاركمو everything is about doctrine أنا غزارة بحج بتبعت everything is about doctrine دخلنا نايسب سنفنا نايسب كله غلي كم سب doctrine is very essential in Christianity هارياتنا ويم زعصرو نيرو جناها حواتي نتوم كابتي التمهاركمو مهرو مفللاين معنك أفن زقبرو كتعزبوهم معدوكم اللهو وتوم كم زياتهم زبالو نخبضو منبر نقويتانا يسوس كريستوس أيقل قلوون إيو توديا معنك أفن مفللاين زقبرو أفتهم ناي روما كريستيانات نخبضو مزقل قلو آيتنيرو that's it نقويتانا يسوس كريستوس قنا أيقل قلوون إيو إلو تزاريبو شو أنت إلو بتعم زربان مرقان زربا بتعم يوم زغلو فلنت يوم أوراتورس يوم زربت يوم تعم زربان لهم تعم زربان مرقان God bless you قال يوم دبلخان منفساو أنكو أم زتقوم مالتي يمرقو غانا يملغ سبات مسيلو يمرقو غا تعم زربان لهم أتوماتيف جن كبديو تايمو عبسي كبديو نقول تايسوس كريستوس أيقل قلوان يوميل مصحف قدسي تزارب زلو كاباتاتهم what is the remedy تفوسن تايو ألقس كاباتاتهم أجلسوا مزاسكم أب كله تسمعيو سلازب أخاتكم حقوس هاللهم نسنا بالهتات نوكي جنا جرهتات كتكون دللهم سؤاله أملاخ سلام كأن سيطان كالتيفو أب تحت أجرهم قط قطعي توم سبعة يكونون زقط قطعو جن اتي بدحريهم زعي سيطان نتا محبر معنك أفن كالو مهرون دامس مفللايك جبر معنك أفن جبر زعي زلوا سيطان جن أملاخ سلام unity نايتا محبر زدلي سلام نايتا محبر زدلي حدنت نايتا محبر زدلي جن نسيطان نتدربش دلو كالطيفو أبتحت أجرهم تاقوا بري كوغت قطعيو أتدعجر قرصك قد قاتيو أتسيطان كقد قاتي سيطان كقد قاتي من يزغط قطع أملاخ سلام تاي مالتي God of peace God of unity God of oneness ناي حدنت أملاخ ناي سلام أملاخ ناي فقر أملاخ قلطيفو كقد قطعي حنت تراي بريروكيسيت كحتوكم يلوم هاريا باولوس نتأكي قرهتات كنو نتسنايكا بالهتات كنو نتأكي أي تقاطعوا أي ترأيوا بزحو أي تدبوا أي تأتوا نفتأكي بسناي تراي بالهتات كنو بسناي تراي أصوبوت كنو بتأكي جنا قلعت كنو قرهتات كنو حنت زي بريروكيسيت كحتكم حنت زي تراي مالولي أملاخ سلام جنا قلطيفون الشيطان أبتحت أجرهم قط قطعي يقط قد الشيطان شيطان تتقط كيتو انتهى اللوا محبر شيطان تتقط كيتو انتهى اللوا سب شيطان كوي تدعجرج أملاخ سلام قلتيفو قط قطعين شيطان نتسأل كلاتنا እግዚአብሔር አምላክ ተመስገን ይሁን ሪስ ፔዴለ ቦሆዲያና ማስኮፓ يس نتصلي እግዚአብሔር አብ ስራሕ ይዘሎ እግዚአብሔር አብ ስራሕ ይዘሎ እምበር እግዚአብሔር አብ ስራሕ ይዘሎ እትበዓል ሐቅ ብስራሕ ይዘሎ ሐቅ ብስራሕ ይዘላ